ካልኣይ ክፋል ናይ ፊልምና ክጅምር ከሎ ኣስሊ ንኢብሩ መሓዛ ናብታ ናይ በዓል ፍርሃት ኦፊስ ትእቱ መፍትሒ ተሓቢኣ ክተቐብላ ቆላ እናረኣና እዩ። ኢብሩ ኸ ነቲ ዝተዋህባ ሚሽን ንምፍጻም ናብቲ ኦፊስ ተኣትሞ። ኣብዚ ሰዓት እዚ ግን ናይ መርዓውታ ሴራ ክህሉ ኣለዎ ስለ ዝተባሃለ ፍርሃት ነቲ እታ ሴራ ንኸምጽእ ናብ ኦፊስ ክኸይድ ይጅምር። ኣስሊ ድማ ንመሓዛ ንምድሓን ብቕልጡፍ በቲ ዳሕረዋይ ማዕጾ ናብ ጋርደን ዘውፅእ ጌራ ንኢብሩ ንኽትወፅእ ትጽዋዓ እሞ እንተኾነ ግን እቲ ማዕጾ ተዓጽዩ ይጸንሓ። ፍርሃት ከ እታ ንሱና ሜክን ዝኣትውዋ ኦፊስ ተኸፊታ ስለ ዝጸንሓቶ ብኡ ንብኡ ናብቲ ክፍሊ ይኣቱ እሞ በቲ ዳሕረዋይ ማዕጾ ድምፂ ስለ ዝሰምዐ ኸ ሽጉጥ ውፅኡ ተኹሲ ይኸፍት። ኢብሩ ኣብቲ ገዛ ክትሕባእ ኮላ ኣስሊ ግን ብኡ ንብኡ ኣብቲ ጀርዲን ክትሃድም ኮላ ንሪኣ። ፍርሃት ድማ ናብቲ ጀርዲን ወፂኡ ነቲ ዝሃድም ዘሎ ሰብ እንዳደለዮ ከሎ ሃንደበት ግን መብራህቲ ናይቲ ገዛ ስለ ዝጠፍአ ብኡ ንብኡ እንድሕሪት ተመሊሱ ምስ ስድርኡ ብዛዕባ እቲ መብራህቲ ክማየጥ ይጅምር። ኣስሊ ድማ ከምዛ ወላ ሓንቲ ዘይትፈልጥ ናብቲ ቦታ መፅአ። ምስኦም ክትሕወስ ትፍትን እሞ ኩሎም ወላ እኮ ተዘይፈለጥዋ ፍርሃት ግን ኣብ ጨጉራ ቆፅሊ ስለ ዝረኣየ ብኡ ንብኡ እታ ሰብ ኣስሊ ምዃና ይፈልጥ። እንተኾነ ግን ናሜክ መዚ ዘለዎ ጽልኢ በዚ ሳቢቡ ክቐትላ ስለ ዝኽእል ፍርሃት ንዝኾነ ሰብ ኣይነገረን። ቀስ ኢሉ ጥራይ እታ ቆፅሊ ካብ ጨጉራ ዝነበረት ይኣልያ እሞ ብድሕሪ እዚ ናብቲ ናይ መርዓ ፕሮግራም ሰበይቱ ሒዙ ይምለስ። እቲ መርዓ ምስ ተወድአ ድማ ኢብሩን መሓዛን በዚ ዝገበኦ ነገር ኣዝየን ወላ እኮ እንተሰንበዳ ካልእ ይትረፍ ግን ዕላምአን ስለ ዝሃረማ ብሓጎስ እየን ተፈላለየን። ንምሸቱ ድማ ፍርሃት ንሰበይቱ ከራስና ይጅምር። ከም ዘይደቀሰት ተረዲእዎ ስለ ዝነበረ ኸ ኣብ ልዕሊኣ ኮይኑ ኣብቲ ዳሕረዋይ ማዕጾ ናይቲ ኦፊስ ዓሸራ ናይቲ ሰራቂ ክህሉ ስለ ዝኽእል ጽባሕ ማንም ሰብ ከይተንኮፎ ዓሸራ ናይቲ ቤትሮ ከም ዝለዓል ግበሮ ይብሎ። ነዚ ዘረባ ምስ ሰምዐት ህርመት ልባ ከንቀጥቅጥ ዝጀመረ ኣስሊ ብኡ ንብኡ ፍርሃት ናብ ሻወር ምስ ኣተወ ዓሸርኣ ንኽተጥፍእ ናብቲ ዳሕረዋይ ማዕጾ ናይቲ ኦፊስ ትኸይድ። ኣብዚ ሰዓት እዚ ግን ፍርሃት መጺኡ መቸም ንስኽን መሓዛኽን ንፉዓት ሓካይም እምበር ንፉዓት ሰረቕቲ ክትኮን ኣይትኽእላን ኢኽን ብምባል ንሳ ጥራይ ዘይኮነት መሓዛኣ እውን ብጨና ኣብቲ ቦታ ከም ዝነበረት ከም ዝፈለጠ ይነግራ። ሽዑ ፍርሃት ፈሊጥዋ ከም ዘሎ ዝተረድኣ ኣስሊ ኸኣ ንዓኻ መእሰሪ ዝኸውን መርትዖ ረኺበ ናብ ሕጊ ከቕርበካ እዩ ነይሩ ዕላማይ ብምባል እቲ ጉዳይ ባዕላ ዝሃንደሰቶ ከም ዝኾነ ትነግሮ እሞ ፍርሃት ግን በቲ ጉዳይ ብዙሕ ከይተገደሰ ተተኣሲረ ኸ ክትበጽሐኒ ትመጽእ ዲኺ ኢሉ ይሓታ። ዘይተጸበዮ መልሲ ግን ካብ ኣስሊ ኣይኮነን ዶ ክበጽሓካ ጠቕላላ ምፍጣርካ ኸማን ምረሳዕ ክኾ ነይረ ብምባል ማዕረ ክንደይ ከም ትጸልኦ ትነግሮ። ፍርሃት እዚ ዘረባ ወላ እኮ ልቢ ዝሰብሮ እንተነበረ ንጽባሒቱ ግን ብመኪና ንስራሓ ክወስዳ ከሎ ንርእዮ። በዚ መጺኦም ዘይተባሃሉ ጸላእቶም ንበዓል ፍርሃት ሃንደበታዊ ተኹሲ ይኸፍትሎም እሞ ፍርሃት ድማ ንሱ ይዝውር ስለ ዝነበረ ሽጉጡ ንኣስሊ ሂቡ ክትኩሰሎም ይነግራ። እንተኾነ ግን ኣስሊ ሰላም ወሰናይ ተኸታተልቲ ዊናይ ትግርኛ ንሎማዓንቲ ድማ ናይ ዝጠፍእዮ ዝቐነኹ ሓንቲ ኣዝያ ብልጽቲ ተኸታታሊት ፊልም ቱርኪ ሒዘልኩም መጺእ ኣለኹ። ነዛ ብኣርባዕተ ምዕራፍ ትምቀል ፊልም ክሳብ መወዳእታ ርኢኹም ከም ትፈትውዋ ኣይጠራጠርኒ እንዳበልኩ ላይክ፣ ሼር፣ ሳብስክራይብ እንዳገበርኩም ተወሳኺ እውን ክሰርሓልኩም ትደልይዎ ፊልም እንድሕር ኣሎ በዛ ትርእይዋ ዘለኹም ናይ ኢንስታግራም ኣካውንት መጺኹም ክትረኽቡኒ ትኽእሉ ኢኹም። ምስኣኻ ፎሎ ምባል ኣይትረስዑ ኢኹም። ምሳኹም ዘለኹ ሓውኹም ኢና እየ። ብቐጥታ ናብ ፊልም ንኣኽሕልፈኩም። ኮነ ግን ኣስሊ ኣይኮነን ዶ ክትኩስ ሽጉጥ መሓዙን ስለ ዘፍርሃ ዝነበረ ብኡ ንብኡ እታ ሽጉጥ ክደርብያ ኮላ ንርኢ። ብድሕሪ እዚ ፍርሃት ብሓንቲ ኢዱ ንኣስሊ ተኸላኺሉ በቲ ሓደ ኢዱ ድማ ነታ መኪና ናብ ሓደ በረኻ ይጠውያ። ብድሕሪ እዚ ድማ ፍርሃት መኪንኡ ገዲፉ ንኣስሊ ሒዝዋ ብእግሮም ክሃድሙ ይጅምሩ። ኣብ መንጎ ድማ ኣስሊ ትደክም እሞ ፍርሃት ንኣስሊ ተሰኪሙ ናብ ሓንቲ ብቅድሚኦም ዝነበረት ንእሽተይ ገዛ የእትዋ እሞ ንዓኡ ገዲፉ ኸ በይኑ ምስዞም ሸፋቱ ንኽቃለስ ይኸይድ። ከምቲ ብቕዓቱ ድማ ንዕኡ ዝምጥኑ ሰባት ስለ ዘይነበሩ ብኡ ንብኡ ንኹሎም ቀቲሉ መን ከም ዝለኣኾም ንኽፈልጥ ትድወል ዝነበረት ቴሌፎን ይቕበላ እሞ ወላ እኮ ፍርሃት ነዞም ሸፋቱ ዝለኣኾሎም ሰባት መን ምዃኑ ምስ ፈለጠ ኣዝዩ እንተሓረቐ፣ ሕጂ ግን ሕኒኡ ዝፈድየሉ ሰዓት ስለ ዘይኮነ መጀመርታ ንኣስሊ ካብቲ ቦታ ብሰላም ንኸውፅኣ ይውስን። ኣስሊ ድማ ኣብቲ ሓደ ጌና ከይኣተዎ ከሎ ኣስሊ ብኢዱ ትቑርቁሮ። ብድሕሪ እዚ ፍርሃት መጺኡ ነቲ ሽፍታ ይትኩሰሉ እሞ ብኡ ንብኡ ይሃድም። ካብዚ ሰዓት እንድሓር እምበኣር ኣስሊ እቲ ዘፍርሓ ዝነበረ ፍርሃት ንሳ ንኸይትመውት ህይወቱ ዝኸፍል ተባዕ ሰብ ከም ዝኾነ ይርዳእ። ወላ እኳ ኣስሊ ናብ ፖሊስ ክድውል ደልያ እንተነበረት ፍርሃት ግን ባዕለይ ክውድእ እየ ብምባል ናብ ሓደ ውሑስ ቦታ ኣብፂሕዋ። ድሕሪ 2 ሰዓት ክምለሳ ምዃኑ ይነግራ። ብቐጥታ ድማ ፍርሃት ናብ ሓወቡኡ ኸይዱ ሽጉጥ ኣብ ግንባሩ ይትኩነሉ እሞ በዚ ድማ እቲ ዓንት ወይ ብቴሌፎን ንበዓል ፍርሃት ክቐትሎም ዝኣዘዞ ሰብ ኑሜክ ዝኣዘዞ ምዃኑ ንርዳእ። ኣብዚ ሰዓት እዚ ግን ኑሜክ እዚ ናይ ጸላእትና ሽርሒ እዩ፣ ኣነ ንስኻን ምእንታን ከይንተኣማመን ዝኣሰሩልና መጻወድያ እዩ ብምባል ንሱ ብዚ ጉዳይ ኢድ ከም ዘይብሉ ይነግሮ። እዞም ክቐትልዎም ዝመጹ ሰባት መን እዮም እንተ ደኣ ኢልና ግን ሓደ ሱሂን ዝተባህለ ሰብ ዝለኣኾም ሸፋት እዮም። ሱሂን ቅድሚ 20 ዓመት ብጻይ ንኑሜክ እዩ ነይሩ። እንተኾነ ግን ኑሜክ ንሱሂን ጠሊምዎ። ሱሂን ይእሰር እሞ ካብኡ ዝገደደ ኸኣ ንሱ ስለ ዘይነበረ ጓሉ ዝከናኸና ሰብ ስኢና ትጠፍእ። ሕጂ ሱሂን ድሕሪ 20 ዓመት ካብ ቤት ማእሰርቲ ምስ ወፀ ብጓሂ ናይ ጓሉን በቲ ዘጋጠሞ ኩሉን ፓራላይዝ ስለ ዝኾነ ሕኒኡ ብልዕሊ ኑሜክ ክፈዲ እዩ ወሲኑ ዘሎ። ንኑሜክ ድማ ንዓኻን ንትሽዓተ ኣባላት ናይ ስድራኻን ክቐትለኩም ኢልዎም ዋላ እኳ እንተነበረ መጀመርታ ግን ብኣስሊ ክጅምር ምዃኑ ይሕብሮ እሞ ኑሜክ ድማ ኣስሊ ክትቅተለሉ ስለ ዝደሊ ንፍርሃት ወላ ሓንቲ ኢሉ ኣየጠንቅቖን። ንኹሎም ስድርኡ ግን ሎማዓንቲ ፈጺሞም ካብ ገዛ ክወፁ ከም ዘይብሎም የጠንቅቖም። ፍርሃት ነዚ ነገር እዚ ምስ ፈለጠ ኣስሊ ናብ ሓደ ዝኣምኖ ዓቢ ሰብኣይ ገዛ ወሲዱ ከም ትሕባእ ይገብራ። እቲ ዓቢ ሰብኣይ ከ ንፍርሃት ኣጸቢቑ እዩ ዝፈልጦ። ብፍላይ ድማ ንኣስሊ ዝኸፍሎ ዘሎ ዋጋ ካብ ምንታይ ዝመንቂዎ ምዃኑ ስለ ዝተረድኦ ንኣስሊ ሰብ ብደጊኡ ትፍረድ እዩ። ምናልባት ፍርሃት ሓደ ኣዝዩ ጨካን ሰብ ክመስለክ ይኽእል እዩ። ንሱ ግን ንስድርኡ ንምሕላውን ከምኡ እውን ንዝተንከፍዎ ሰባት ሕነ ክፈድን ኢሉ እንተዘይኮይኑ ሰብ ናይ ምቕታል ባህጊ የብሉን ይብላ። እዚ ዘረባ ናይዚ ሰብኣይ ድማ ንኣስሊ ብፍሉይ ክስቆራ ይጅምር። ወላ እኮ ፍርሃት ብዙሕ ግዜ እንተጋፍዓ ንሱ ተዘይነብር ግን ኣብ መጀመርታ ነታ ቅትለት ዝረኣየትላ መዓልቲ ትሕቲ መሬት ሰፊራ መሃለወት። በዚ ድማ ኣስሊ ሓቀኛ ማንነት ናይ ፍርሃት እንዳተረድኣ ይመጽእ ከም ዘሎ ንፈልጥ። ኣብቲ ሓደ ድማ ፍርሃት ብስድርኡ ስለ ዝተሻቐለ ናብ ኬኒቲ ደው ኢሉ ንኽጥንቀቑ ከም ዘለዎም ይሕብሮ። ንሱ ዘይፈለጠ ግን እቲ ኸዳዕ ኬኒቲ ብኡ ንብኡ ናብ ሱሂን ደው ኢሉ ፍርሃትን ኣስልን ተሓቢኦምሉ ዘለዉ ቦታ ኣድራሽኡ ይነግሮ። ብንግኡ ድማ ፍርሃት ሱሂን ዝለኣኾም ሰባት ናብቲ ገዛ ክመጹ ከለዉ ይርኢ እሞ ንኣስሊ ሒዝዋ ኸኣ በቲ ዳሕረዋይ ማዕጾ ክሃድም ከሎ ንርእዮ። ሽዑ መጀመርታ ንኣስሊ ከም ትሓልፍ ይገብራ እሞ ንሱ ድማ ደድሕሪኣ እንዳሃደመ ከሎ እቶም ሸፋቱ ቀዲሞሞ ንፍርሃት ተኪሶም ኣውደቕዎ። ኣስሊ ድማ ፍርሃት ተሃሪሙ ወዲቑ ከም ዘሎ ትርኢ እሞ ወላ እኮ ገዲፋቶ ክትሃድም እንተደለየት ውሽጣ ክገብረላ ስለ ዘይከኣለ ግን ብኡ ንብኡ ናብ ፍርሃት ትምለስ። ብድሕሪ እዚ ተቐታሊ ንኣስሊ እውን ይትኩሰላ እሞ ኣስሊ ከዓ ትወድቕ። ኣብ ካሜራ ድማ ሱሂን ፍርሃትን ኣስልን ከም ዝሞቱ ምስ ረኣየ ክምለስ እዝዞ። ጽቡቕ ዕድል ኮይኑ ግን ኣስሊ ንኽተምስል ወዲቓ እምበር ብጥይት ኣይተሃርመትን። ብኡ ንብኡ ምስ ተሰአትካ ንፍርሃት ሒዞሞ ካብቲ ቦታ ክኸዱ ከለዉ ንሪኦም። ብድሕሪ እዚ ናብ መኪና ደይቦም ብኡ ንብኡ ንሕክምና ክኸዱ ይጅምሩ። ኣስሊ ወላ እኮ እዚ ጨውዩ ብሓይሊ ሓዳር እትይዋ ዘሎ ፍርሃት ክመውት ትደሊ እንተነበረት ኣብዚ ሕጂ እዋን ግን ህይወቱ ኣዝዩ ኣሻቒልዋ ሙሉእ ብሙሉእ ሓላፍነት ወሲዳ መጥባሕቲ ጌራ ንኽተድሕኖ ትውስን። ድሕሪ ነዊሕ ሰዓታት ድማ እቲ መጥባሕቲ ብዕዉት ተዛዚሙ ፍርሃት ብህይወት ይድሕን። ንሱ ጥራይ ከይኣኽላ ኣስሊ ህርመት ልቡ ምናልባት ጠጠው ከይብል ብምባል ሙሉእ ለይቲ ክትሕልዎ ክትሓድር ኮላ ንሪኣ። ንጽባሒቱ ግን ፍርሃት ምስ ተባራበረ ካብዚ ሕክምና ተዘይወፀኹ እንዳበለ ክኣገርግር ይጅምር እሞ ወላ እኮ ብሕክምና ንኽወፅእ እንተዘይተፈቐዶ ኣስሊ ንፍርሃት ጠጠው ክተብሎ ስለ ዘይትኽእል ግን ኣብ መወዳእትኡ ብዊልቸር ጌራ ሒዛቶ ትወፅእ። ክሳዕ ዝሓዊ ኸኣ ባዕላ እንዳተኸናኸነት ንፍርሃት ካብ ቀዳመይቲ ጸላኢቱ ናብ ኣዲኡ ክትቅየር ኮላ ንሪኣ። ካብዛ ናይ ህይወትን ሞትን ህሞት ኣብ መንጎ ኣስልን ፍርሃትን ገለ ፍሉይ ስምዒታት ይፍጠር ከም ዘሎ ንርዳእ። ኣብታ ሓደ ድማ ኩኒቲ ናብ ጉልሰም ብምኻድ ከም ብሓድሽ ናብ ፍቕሮም ንኽምለሱ ይሓታ እሞ ጉልሰም ግን ኣይከውኒ ብምባል ፈጺማ ከም ዘይተኣምኖ ትነግሮ። እቲ ምንታይሲ ኣብቲ መጀመርታ ሕማም ሕርሲ ምስ ተተሓዘት ቅድሚ ካልእ ሰብ ጉልሰም ንኪኒቲ እያ ቴክስት ጌራ ዝሓበረቶ። እንተኾነ ግን ኪኒቲ ሰበይቲ ከይትፈትዎ ከምኡ እውን ፈታዊ ነብሱ ስለ ዝነበረ ነታ ባዕሉ ዘጥነታ ጉልሰም ወላ ሓንቲ ክትተሓባበር ኣይፈተወን። ከምዚ ኢሎም እናተጨቃጨቁ ከለዉ ግን ሃንደበት ጉልሰም ማዕጾ ይኹሕኩሕ እሞ ኪኒቲ ድማ ብፊኒስትራ ዘሊሉ ክሃድም እንዳበለ ከሎ እታ ጓሎም ትዕቢ ዘላ ሶፊ ትርእዮ። በዚ ድማ ሶፊ ኣቦ ዝተዕብዮ ዘላ ቆልዓ ኪኒቲ ምዃኑ ተረዲእዋ ናብ ጉልሰም ብምኻድ ወይ 10,000 ዶላር ሃበኒ ወይ ድማ እዚ ሓቂ ንስድራ ክነጊረ ከዋርደኪ እየ ትብላ እሞ ጉልሰም በዚ ዘረባ ናይ ሶፊ ሓሪቓ ከተበኣሳ ትጅምር። ኣብዚ ዕግርግር ድማ ሶፊ ወዲቓ ሃለዋታ ተጥፍእ እሞ ተስተንፍስ ስለ ዘይነበረት ድማ ጉልሰም ንሶፊ ዝቐተለታ መሲልዋ ብፍርሒ ካብቲ ገዛ ወፂኣ ትሃድም። ሕማቕ ዕድል ኮይኑ ግን ጉልሰም ኣብ ኢድ ጸላእቲ ትወድቕ። ብኡ ንብኡ ኸኣ ሓፍቱ ብኢዶም ከም ዝኣተወት ዘርኢ ስእሊ ንፍርሃት ይሰድሉ እሞ ጌና ቁስሉ ዘይሓወየሉ ፍርሃት ግን ብኡ ንብኡ ተዝዩ ሓፍቱ ንኸድሕን ወፅእ። ኣስሊ ድማ ፍርሃት ከይህሰ ስለ ዝፈርሐት ምስኡ ክትከይድ ኮላ ንሪኣ። እንተኾነ ግን ናብቲ ዝተሓበረዎ ቦታ ምስ በጽሑ ወላ ሓደ ሰብ ኣይጸንሖምን። ወላ ኮ ፍርሃት እዚ ጉዳይ መጻወድያ ምዃኑ እንተተረድኦ ጸላእቱ ግን ቀዲሞሞ ማዕጾም ብምዕጻው ነቲ ገዛ ላምባ ነስኒሶም ሓዊ ከቃጻጽልዎ ይጅምሩ። ኣብዚ ሰዓት እዚ ግን ፍርሃት ብኽንደይ ሓይሊ ነቲ ሓጺን ናይቲ ፊኒስትራ ይሰብሮ እሞ ክልቲኦም ድማ ብኡ ዘሊሎም ህይወቶም የድሕኑ። ብድሕሪ እዚ ፍርሃት ንኣስሊ ኣብ ሓደ ገዛ የእትዋ እሞ ዝተፈጥረ ተተፈጥረ ከይትወፅእ ኢሉ ኣጠንቂቕዋ። ከም ኣመሉ ምስቶም ሸፋቱ ንኽገጥም ወፅእ። እቲ ሽግር ግን ፍርሃት ኣብዚ ሰዓት ተሃስዩ ስለ ዝነበረ ከም ቀደሙ ክዕወተሎም ኣይከኣለን። ብኡ ንብኡ ኸኣ ብድሕሪኡ መጺኡ ሓደ ወተሃደር ይማርኾ እሞ ፍርሃት ተማሪኹ እንዳበልና ግን በዚ መጽያ ዘይተባህለት ኣስሊ ነቲ ወተሃደር ብባዴላ ሃሪማ ተውድቆ። ፍርሃት ድሕነት ናይ ኣስሊ ስለ ዘተሓሳሰቦ ከይትወፅእ ምሂለኪ ብምባል ሕጂ እውን ንዓኣ ገዲፍዋ ሓፍቱ ንኸድሕና ይኸይድ። ነቲ ቀንዲ ተለኣኺ ናይ ስዊን ድማ ላምባ ነስኒሱ ሓዊ ይውልዓሉ እሞ በዚ ፈራሪሑ ኸኣ ጉልሰም ሓፍቱ ኣበይ ቦታ ከሓቢኣ ከም ዘላ ይፈልጥ። ብድሕሪ እዚ ፍርሃት ናብታ ሓፍቱ ተኣሲራትሉ ዘላ ቦታ ብምኻድ ሃንደበት መጥቃዕቲ ይኸፍተሎም እሞ ንኹሎም ጸላእቲ ቀቲሉ ሓደ እቲ ንጉልሰም ብድሕሪት ሒዝዋ ዘሎ ጥራይ ይተርፍ። ኣብዚ ሰዓት እዚ ድማ ፍርሃት ንጉልሰም ሓፍቱ ብዓይኑ ምልክት ይገብረላ እሞ ንሳ ድንን ምስ በለት ድማ ነቲ ተሪፉ ዝነበረ እውን ይቆስሎ። ኩሎም ጸላእቱ ምስ ቀተለ ፍርሃት ቃንዛ በርቲዕዎ ብኡ ንብኡ ይወድቕ። ኣብዚ ሰዓት እዚ ጉልሰም ንኣስሊ ትጽዋዓ እሞ ድሕሪ 10 ደቂቕ ኣስሊ ናብቲ ቦታ ምስ መጸት ግን ድሮ ፍርሃት ካብቲ ዝነበሮ ኩነታት ተመሓይሹ ምስ ጉልሰም ክወፅእ ይጸንሓ። ብድሕሪ እዚ ድማ ኣስሊ መኪና እንዳዘወረት ንገዝኦም ክኸዱ ይጅምሩ እሞ ኣብ መንገዲ ግን ፖላይስ ፍተሻ ክገብሩ ስለ ዝጸንሕዎም ንኣስሊ ኣበይ ጸኒሕኩም ኢሎም ይሓትዋ። ኣስሊ ኸኣ ፖላይስ እዚ ጉዳይ መንታን ከይፈልጥዎ ኣብ ካልእ ቦታ ክዛወሩ ከም ዝጸንሑ መሲላን ነዚ ፖሊስ ትሕስዎ እሞ ወላ እኮ እቲ ፖሊስ ኣሚኑ እንተሰደዳ ኣስሊ ግን በዚ ተግባራት ኣዝያ ትሓርቕ። መጀመርታ እዛ ኣብ ህይወታ ብሕጋዊ መንገዲ ጥራይ ትኸይድ ዝነበረት ኣስሊ ምስ ፍርሃት ካብ ትቐረብ ግን ሰብ ሃሪማ ጥራይ ዘይኮነት ከምኡ እውን ንፖሊስ ክትሕሱ ጀሚራ። እዚ ድማ ኣብ ሙሉእ ዕድሚኣ ጌራቶ ዘይትፈልጥ ነገር ስለ ዝነበረ ኣዝዩ ከጨንቓ ይጅምር። ንፍርሃት ድማ ኣነ ካባኻ ክርሕቕ ኣለኒ፣ ምኽንያቱ ንስኻ ተፍቅሮ ይኹን ንዓኻ ዘፍቅረካ ሰብ ኣብ ዘይሓሰቦ ሽግር እዩ ዝኣቱ። ስለዚ ተኽኢልካ ካብ ዝፈትውኻን ትፈትዎምን ሰባት ርሒቕካ ንበር ብምባል ፍርሃት ምህላው ኩሉ ግዜ ፈተውቱ ብሓደጋ ከም ዝኽበቡ ትነግሮ። እዚ ንሳ ሓሪቓ ዘውፃእቶ ዘረባ ንፍርሃት ግን ልቢ የድምዮ ከም ዝነበረ ኣይተረድኣን። ኣስሊ ግን ኣብዚ ናይ በዓል ፍርሃት ናይ ገበን ህይወት ክትኣቱ ስለ ዘይደለየት ብኡ ንብኡ ንዕኦም ናብ ገዛ ኣብፂሓቶም ንሳ ናብ ፖሊስ ክተመልክት ትኸይድ። ፍርሃት ናበይ ትኸይድ ከም ዘላ ዋላ እኮ እንተፈለጠ ጠጠው ከብላ ግን ኣይደለየን። እኳ ደኣ ነቲ ጋርዱ ንኽሕልውዋ ይእዝዞም። መጀመርታ ግን ኣስሊ ናብ ኤጀት ትኸይድ እሞ ንምንታይ ኢኻ ንፍርሃት ክተእስሮ ደሊኻ ብምባል ቅድሚ እቲ ንህይወታ ዘድሓነ ሰብ ናብ ሕጊ ምቕራባ ኤጀት ክሕግዛ ዝኽእል እንተኾይኑ ተሓቶ። ኤጀት ድማ ንሓዊ ሓልያ ትዛረብ ከም ዘላ ተረዲእዎ ብቕንዕና ምስኣ ክዕልል ይጅምር። ቀደም ፍርሃት ወዲ 12 ዓመት ከሎ ሕነ ናይ ኣቦና ክፈዲ ዝቐተሎ ሰብ 8 ዓመት ከም ዝእሰር ገይርዎ። ካብ ቤት ማእሰርቲ ምስ ወፀ ድማ ናብ ናይ ውትድርና ዓለም ዋላ እንተኣተወ እንተኾነ ግን መቃልስቱ ኩሎም ስለ ዝተሰውኡ ከይፈተወ ናይ ሓወቦኡ ቢዝነስ ተመሊሱ እዚ ሕጂ ትርእዮ ዘለኺ ፍርሃት ተቐይሩ ብምባል ፍርሃት ብምርቂኡ ናብዚ ጉዳይ ከም ዘይኣተወን ኩለ ድሕረ ባይቶን የዕልላ እሞ ኣስሊ ድማ እዚ ከምዚ ዓይነት ሰብ ንፖሊስ የሕሊፋ ክትህቦ ስለ ዘይተዋሕጠላ እንታይ ክትገብር ከም ዘለዋ ጠፊእዋ ተጨኒቓ ስቕ ትብል። ፍርሃት ድማ ብመንገዲ እቲ ጋርዱ ገይሩ ኣስሊ በይ ከም ዘላ ይፈልጥ እሞ ብኡ ንብኡ ናብቲ ቦታ ይመጽእ። ብድሕሪ እዚ ንፍርሃት ተድንቆ ድያ ወላ ትፈርሖ ምርዳእ ኣቢዋ ዘሎ ኣስሊ እንታይ ደሊኻ መጺኻ ትብሎ እሞ ፍርሃት ግን ብሓንሳእ ክንድረር ብምባል ሒዝዋ ናብ ሓደ ናይ ጎደና መግቢ ይኸይድ እሞ እንተኾነ ግን ንሳ ዘይከም ካልኦት ቱርካውያን ኣብ ጎደና ዝስራሕ ቶስት ብዙሕ ስለ ዘይሰማምዓ ኣይበልዕን እየ ትብሎ እሞ ንሱ እውን ንስኺ ዘይትበልዒ ተኾይንኪ ኣነ እውን ይትረፈኒ ኢሉ ክኣቢ ምስ ረኣየቶ ኣዝያ ትገረም። እቲ ምንታይሲ ፍርሃት ክሳብ ሕጂ ንኣስሊ ይከናኸናን ይሓልየላን ኣሎ። ብዓጸፌታ ድማ ካብኣ እንታይ ይደሊ ክርድኣ ስለ ዘይከኣለ እዚ እውን ናይ ፍርሃት ካልእ ተወሳኺ ሕቶ ይኾና። ንጽባሒቱ ፍርሃት ንሰበይቱ ሒዝዋ ምስ ስድርኡ ንኽድረሩ ኣብ ሓደ ሬስቶራንት ኣትዉ እሞ ኣብኡ እንዳተደረሩ ከለዉ ኸ ክልተ ብድሕሪኦም ዝነበሩ ሰብኡት ንኣስሊ ብሕማቕ ዓይኒ እናጠመቱ ከምቲ ሽቑረር ገብርዋ። ኣስሊ ኸ ሜክኣፓ ዝተባላሸወ መሲልዋ ቦርሳ ሒዛ ናብ ሻቓ ትኸይድ እሞ እዞም ክልተ ሰብኡት ደድሕሪኣ ክኽተልዋ ይጅምሩ። ብድሕሪ እዚ ፍርሃት እውን ንዖም ይስዕቦም እሞ ኣብቲ ሻቓ ሕጂ ቀልጢፍና ኣሲርና ክንወስዳ ኣለና እንዳበሉ ክጨውይዋ ከም ዝመፁ ይዛረቡ። ነዚ ዝሰምዐ ፍርሃት ንኽልቲኦም ቀጥቂጡ ዓዲ ወይ ኢሉ ገብሮም። ሳላ እቲ ሽቓቕ ድምፂ ዘይሕልፍ ምንባሩ ግን ኣስሊ እንታይ ከም ዝተፈጥረ ኣይፈለጠትን። ብሰላም ድማ ኩሎም ናብ ናቦቶም ተመሊሶም ድራሮም ክቕጽሉ ይጅምሩ። ኣብ መንጎ ግን ኣስሊ ቴሌፎን ተደዊልዋ ሓደ ዘሕዝን ዜና ትንገር። ንሱ ኸ ይየት መን ምዃኖም ዘይፈልጦም ሰባት ናብ ገዝኡ መጺኦም ከም ዘጥቅዕዎን ንወዱን ሰበይቱን ከድሕን ክብል ድማ ጠያይት ከም ዝተኣትዎ ይንገሮ። በዓል ፍርሃት ናብ ናይ ይየት ገዛ ክበጽሑ ከለዉ ድማ ድሮ ይየት ናብ ሕክምና ተወሲዱ ይጸንሖም። ሰይቲ ሓዉ ይየት ግን ንፍርሃት እዚ ኩሉ ሽግር ብሰንኪ ኸ እንዳበለት ብጸርፊ ትቕበሎ። ናታ ጥራይ ከይኣኽሎ ግን ሕማቕ ሰብ ኢኻ እንዳበለ ወዲ ይየት እውን ሕርቕርቆቱ ከውፅኣሉ ከሎ ንርኢ እሞ ፍርሃት በዚ ዘረባ ተተንኪፉ ንብዓት ቁፅርፅር ክብሎ ይጅምር። ኣብዚ ሰዓት እዚ ግን ፍርሃት ሓንቲ መኪና ይርኢ እሞ ናይቶም ንይይት ዘጥቅዕዎ ሰባት መኪና ምዃና ተረዲእዎ ኸ ብኡ ንብኡ ናብ መኪንኡ ኣትዩ ክጎዮም ይጅምር። ሓዊ ኣስሊ ኸ ፍርሃት በይኑ ኮይኑ ከይመውት ስለ ዝፈርሐ ምስኡ ናብ መኪና ክኣቱ ከሎ ንሪኦ። ብድሕሪ እዚ እቶም ሸፋቱ ብሓደ ጫካ በጺሖም ናብ በዓል ፍርሃት እንዳተኮሱ ይሃድሙ እሞ ፍርሃትን መርማሪ ሳምን ከ እንዳተኮሱ ክጎይዎም ይጅምሩ። እንተኾነ ግን ፍርሃት ቁስሉ ጌና ስለ ዘይሓወየ ካብቲ ዝነበሮ ቦታ ንምትሳእ የሸግሮሞ። ንዕኡ ክትቀትል ዝተላእኸት ጥይት ግን መርማሪ ሳም ኣብ ክንድኡ ክከላኸለሉ ከሎ ንሪኦ። ፍርሃት ድማ ብኡ ንብኡ ንሓዊ ሰበይቲ ሒዙ ናብ ሓደ ገዛ ይኸይድ እሞ ነዚ ኣትይዎ ዘሎ ጥይት መንታን ክትውፅኣሉ ኸ ንሳማዊ ገዲፎ ንኣስሊ ኸምፃ ናብ ሕክምና ይኸይድ። ኣስሊ ኸ ነቲ ጥይት ንኽተውፅእ ሓደ ሓደ ዘድልያ ንብረት ካብቲ ሆስፒታል ትሰርቕ እሞ መሳርሕታ ይኹኑ እቶም ሓለውቲ መንታን ከይፈልጥዋ ግን ከም ዝጠነሰት ትነግሮም። ሽዑ ኣስሊ ንሓዋ ነቲ ብእግሩ ኣትይዎ ዝነበረ ጥይት እንዳውፅአት ከመይ ዓይነት ጽሉላት ሰባት ኢኹም ኢላ ንዕኡን ንፍርሃትን ክትዝልፎም ትጅምር። ኣብ መወዳእቱ ሓኪማ ምስ ወደአትካ መርማሪ ሳም ንሓፍቱ ንፍርሃት ኣፍቂርኪ ኣለኹም እዩ ኢሉ ይሓታ እሞ ወሲኹ ኸ ተዘይተፍቅርዮ እቲ ሓደ እዋን ተሃሪማ ሕክምና ክኣቱ ከሎ ንዕኡ ክትከናኸኒ ሙሉእ ለይቲ ምስኡ ይመሓደርክን ይብላ። ኣስሊ ወላ እኮ ናይ ዶክተር ጊደ ዝዋዛእ ነይረ እንተበለቶ ሳም ግን ንሓፍቱ ጽቡቕ ገይሩ ስለ ዝፈልጣ ጥራይ ተጠንቀቒ፣ ፍርሃት ዝፈጸሞም ብዙሕ ገበናት ኣለዉ፣ ኣብ መወዳእትኡ ምስ ሃረብ ስለ ዘይተርፎ ብምባል ካብ ልባ ክተውፅኦ ከም ዘለዋ ይነግራ። ፍርሃት ድማ ኣብቲ ሓደ ናብ ሓወቡኡ ኸይዱ እቲ መጥቃዕቲ መን ከም ዝፈጸሞ ይሓተሞ። ሕጂ እውን ንሜክ ስሂን ይብሎ። ስሂን ንምንታይ ከምኡ ገይሩ ኢሉ ምስ ሓተቱ ኸ ይይት ናይ ስሂን ጉዳይ እውን ማዕረናትና ሒዝዎ ስለ ዘሎ ዳግማይ ናብ ቤት ማእሰርቲ ንኸይመልሶ ፈሪሑ እዩ ክቆትሎ ፈቲኑ ብሎ። ነዚ ምስ ሰምዐ ኸ ፍርሃት ብሕርቃን ሕኒኡ ክፈዲ ናብ ስሂን ክኸይድ ይጅምር። ኣስሊ ግን ኣብ መንገዱ ጸኒሓ ተቋርጾ። ተደሊኻ ድሓር ትኸይድ፣ ሕጂ ግን ወዲ ሓወኻ ረስኒ በርቲዕዎ ኣብ ሕማቕ ኩነታት እዩ ዘሎ። ሕጂ ገዲፍካዮ እንተኸይድካ ምናልባት እንተሞይቱ ሓወኻ ወላ ሕነ ናቱ 100 ሰባት እንተቐተልካ ወዱ ስለ ዘይተኸናኽንካሎ ግን ፈጺሙ ይቕረ ዝብለልካ ከይመስለካ ትብሎ። በዚ ድማ ፍርሃት ልቡ ተተንኪፉ ናብ ወዲ ሓዊ ይምለስ እሞ እቲ ረስኒ በርቲዕዎ ዝነበረ ወዲ ይይት ሓውኻ ንፍርሃት ዛንታ ናይ ቢዩቲ ኤንድ ዘ ቢስት ንገረኒ ይብሎ። እንተኾነ ግን ኣብ ናይ ፍርሃት ርእሲ ዝኾነ ንቆልዓ ዝኸውን ጽንጽያ ይኹን ዛንታታት ስለ ዘይነበረ እንታይ ከም ዝብል ይጠፍኦ። ግን ሳላ ለባም ሰበይቲ ዝጸንሓቶ ኣስሊ እታ ዛንታ ሕሹኽ እናበለት ትነግሮ እሞ ፍርሃት ከ ዓው ኢሉ ንወዲ ሓዉ ከዘንትወሉ ይጅምር። ኣብ ከምዚ ህሞት ከለዉ ግን ኣብ ደገ ዕግርግር ይፍጠር። ንሱ ኸ ይየት ሓዊ ካብ ሕክምና ወፂኡ እዚ ኩሉ ብሰንኪ ኸ እንዳበለ ንፍርሃት ክሃርሞ ከሎ ንሪኦ። ቀጺሉ ድማ እዚ ብገመን ዝተቆማጥዐ ስድራ ንዓይ ኣየድልየንን እዩ፣ ፈጺምኩም ከ ሓውለና ኢልኩም ከይትሓስቡ ብምባል ኣባልቲ ስድራ ከም ዘይኮነ የረጋግጸሎም። ብኡ ንብኡ ድማ ወዱን ሰበይቱን ሒዙ ካብቲ ገዛ ይወፅእ። ብዙሕ ከይጸንሑ ኸ ጸላእቱ ዝርከብሉ ቦታ ደው ኢሎም ነግርዎ እሞ ፍርሃት ናብቲ ቦታ ክኸይድ ምገስ። ኣስሊ ድማ በይንኻ ኣይትኸይድን ኢኻ ብምባል ምስኡ ናብቲ ቦታ ትኸይድ እሞ ፍርሃት ናብቲ ቦታ ምስ በጽሖ ኸ ዝተፈጥረ ተተፈጥረ ካብዛ መኪና ከይትወርድ ኢልዋ ናብቲ ውሽጢ ይኣቱ። ሽዑ ስሂን ኣበይ ከም ዘሎ ንሓደ ካብቶም ናቱ ሰባት ሒዙ እንዳፈራርሖ ከሎ ዘይተጸበዮ ግን ድሮ ንሰበይቱ ካብ መኪና ኣውሪዶም ማሪኾም ኣይጸንሑ። እዞም ክልተ ሽግሮም ዘይውዳእ ሰብ ሓዳር ከ ኣብ መወዳእቱ ክልቲኦም ብገመድ ተኣሲሮም ኣብ ኢድ ሱሃን ወድቁ ማለት እዩ። ብድሕሪ እዚ ሱሂን ከም ፍርሃት ዝኣመሰለ ኣዝዩ ሓያል ተቓላሳይ ሰብ ክቐትል ስለ ዘይደለየ ንኣስሊ ስደድዋ፣ ንዑ ግን ምሳይ ክረዳዳእ ናባይ ኣምፅኡ ብሎም እሞ ብኡ ንብኡ ኸ ፍርሃት ንውሕስነቱ ክብል ንኪኒቱ ፀዊዕዎ ብሓንሳ ናብቲ ቦታ ይኸዱ። ብድሕሪ እዚ ሱሂን ንፈርሃን ተዓሚትካ ስለ ትኸይድ ዘለኻ ኢኻ እምበር ዓይንኻ ተትኸፍት ኩሎም እቶም ኣሕዋተይ እዮም ኢልካ ትሓስቦም ሰባት ጸላእትኻ እዮም እንዳበለ ፍርሃት ብኸዳዓት ተኸቢቡ ከም ዘሎ ይነግሮ እሞ ኣብዚ ሰዓት እዚ ኪኒቲ ግብሩ ተዘኪርዎ ሸቖጥቆጥ ክብል ይጅምር። ቀጺሉ ድማ ሱሃን ኣነ ካብ መጀመርታ ንስኻ ንኽትመውት ድሌት የብለይን፣ ናተይ ቀዳማይ ጸላኢ ኑሜክ ጥራይ እዩ። ጸገመይ ምስኡ ክሳዕ ዝኾነ ኸኣ ንዕኡ ቀቲለ ሕነይ ክፈዲ ጥራይ እየ ዝደሊ ብምባል ኣብቲ ሓደ እዋን እቲ ገዛ ክቃጸል ከሎ ነቲ ሓፂን ናይቲ ፊኒስትራ ኣቐዲሙ ብሞላ ቆሪፅዎ ከም ዝነበረ ይነግሮ። ወሲኹ እውን ንስኻ ኣብ ናይ ሞትን ህይወትን ህሞት ኩልኻ ብቪድዮ ንናሜክ ንልእኸሉ ነርና ብምባል ናሜክ ፍርሃት ኣብ ሽግር ከም ዘሎ እንዳፈለጠ ወላ ሓንቲ ኢሉ ከም ዘይሓገዞ ይነግሮ። ሱሂን እዚ ነገር እዚ ኣብ መንጎ ኑሜክን ኣብ መንጎ ፍርሃትን ፍልልይ ንምፍጣር ኢሉ ወላ እኳ እንተገበሮ፣ ሱሂን ግን ኣብዚ ዘይፈለጠ ፍርሃት ንስድርኡ ልዕሊ ነብሱ ከም ዝሰርዖም እዩ። ንሓዉ ጥቂዑ ጠቓሞት ስለ ዘብዝሖ ኸኣ ሕነ ናይ ሓወይ እዩ ብምባል ብኡ ንብኡ ተኪሱ ንሱሂን ይቖትሎ። እንታይ እሞ ዓብስ ከምቲ ሱሂን ዝበሎ ቀዳማይ ጸላኢኡ ንፈርሃን ጥቕኡ ዘሎ ኪኒት እዩ። ፍርሃት ንሱሂን እንዳቆተሎ ከሎ ድማ ተሓቢኡ ካሜራ ክስእሎ ከሎ ንርኢ። ኣብዚ ግዜ እዚ ግን ካልእ ሓደ ዘይተጸበናዮ ነገር እውን የጋጥም። ንሱ ኸኣ ኢብሩ መሓዛ ኣስሊ ጓሉ ንሱሃን ኮይና ትጸንሕ። እታ ጠፊኣ ሱሂን ዳያ ስኢኑ ዝነበረት ጓሉ ኮይና ትጸንሕ። ወላ እኮ ኢብሩ ፍርሃት ነቦኣ ክቐትሎ ብዓይና እንተረኣየት፣ ኣብዚ ሰዓት እዚ ግን ኣንጻር ፍርሃት ንኽትገጥም ዓቕሚ ስለ ዘይብላ ንግዜኡ ከም ጠያይቲ መሲላ ምስ ሓዊ ኣስሊ ክትቀራረብ ትጅምር። ሓዊ ኣስሊ መርማሪ ሳም ድማ ንኢብሩ ድሮ ፈትይዋ ክምርዓዋ ይውስን። ኣብቲ ሓደ ድማ ኣደ ፍርሃት ናብ ኑሜክ ከይዳ ወላ እኮ ፍርሃት ጥራይ ወድኻ እንተኾነ ይየቱ ኣባል ስድራ እዩ፣ ካልእ ትረፍ ንፍርሃትን ንዓይን ክትብል ክትሕልዎ ነይርካ ብምባል ኣዝያ ሓሪቓ ትቆየቆ። ነዚ ዘረባ ክትጸናጸን ጸንሐት። ኣስሊ ኸኣ ኣብ መወዳእቱ ፍርሃት ሓቀኛ ኣቦኡ ኑሜክ ምዃኑ ትፈልጥ። ህይወቱ ሙሉእ ፍርሃት ይታለል ከም ዘሎ ምስ ተረዳእኻ ኸኣ ናብ ሓማታ ኸይዳ ብሰንኩኹም ፍርሃት ተበዲሉ እዩ ብምባል እቲ ሓቂ ኩሉ ንፍርሃት ክትድርጎሓሉ ምዃና ትነግራ። ኣደ ፍርሃት ግን ንኣስሊ ኮፍ ኣቢላ እቲ ሓቂ ንኸይትነግሮ ክትልምና ትጅምር። እቲ ምንታይ ሲ ፍርሃት ክሳብ ሕጂ መቓብር ናይ ኣቦኡ እንዳኸደ ከም ዝበጽሖን ኣቦኡ ማለት ድማ ኣብ ልቡ ዓቢ ቦታ ዘለዎ ሰብ ስለ ዝኾነ ፍርሃት እቲ ሓቂ ምስ ፈለጠ ኣዝዩ ክህሰይ። ሓደ ሓደ ግዜ ድማ ካብ ዕግርግር ክንድሕን ነገራት ከምቲ ዘለዎም ክንገድፎም ሓይሽ ትብላ። ፍርሃት ብዛዕባ ኣቦኡ እንታይ ይሓስብ ንምፍላጥ ከኣ ምስኣ ሒዛቶ ናብ መቓብር ናይ ኣቦኣ ትኸይድ እሞ ኣስሊ ኩሎም ሰብ ኣቦኣ ዘሕለፈቶ ሕሉፍ እንዳነበዐት ክትዕልሎ ትጅምር። ፍርሃት ክነብዕ ምስ ረኣየቶ ድማ ከምቲ ኣዲኡ ዝበለታ ኣቦኡ ውሽጡ ዓቢ ቦታ ከም ዘለዎ ይርዳእ። ብድሕሪ እዚ ግን ኣስሊ ናብ ሰይቲ ይይት ከይዳ ይይት ኣብ ልዕሊ ፍርሃት ዘለዎ ረኣያ ትሓታ። ሰይቲ ይይት ድማ ከይገርመኪ ይይት ንፍርሃት ሓዉ ብጣዕሚ እዩ ዝፈትዎ። እንተኾነ ግን ሓዉ ናብዚ ናይ ገበን ዓለም ብምእታዉ ኣዝዩ እዩ ዝጉሂ ብምባል ይይት ሓዉ ኣብ ገበን ብምእታዉ ወላ እኮ ተዘይተዋሕጠሉ ንፍርሃት ካብ ልቡ ከም ዝፈትዎ ግን ንኣስሊ ይንጽረላ። ኣስሊ ናብ እንዳ ጸላኢኦም ገዛ ማለት ናብ እንዳ ይይት ብምኻዳ ኑሚክ ኣዝዩ ስለ ዝሓረቐ ንፍርሃት እዛ ሰብ ናብኡ ኸይዳ ምስጢራትና ተውፅኦላ፣ ስለዚ ከይቀደመትና ክንዕወተላ ኣለና ብምባል ንፍርሃት ኣስሊ ንኽትቀተል ይነግሮ እሞ ፍርሃት ግን ኣብዚ ጉዳይ ፈጺሙ ምስምማዕ ይኣቢ። ናይ ዕድል ኮይኑ ግን እዚ ዘረብኦም ኣስሊ ክሰምዖ ትጸንሕ እሞ ናብቲ ክፍሊ ኣትያ ኸኣ ንኑሚክ ድሕሪ እዚ ኩሉ ሰይጣናዊ ተግባራት ዘሎ ሓደ ሰብ ጥራይ እዩ፣ ንሱ ኸኣ ኑሚክ ኢኻ። ካብ ፍርሃት ጀሚርካ ካልኦት ኣባላት ዝስድራ ግን ብሰንኪኻ እዮም ኣብዚ ሽግር እዚ ኣትዮም ዘለዉ ብምባል ኩሉ እቲ ሓቂ ከም ዝፈለጠት ብኣሽሙር ጌራ ተዛረቦ እሞ ኑሚክ ድማ እቲ ዝዓበየ ምስጢሩ ማለት ፍርሃት ሓቀኛ ወዱ ምዃኑ ዓቒርዎ ዘሎ ምስጢር ኣስሊ ምፍላጣ መመሊሱ ንኣስሊ ንኽቐትላ ዝነበሮ ሸውሃት ከም ዝውስኽ ይገብሮ። ንጽባሒቱ ኸኣ ንፍርሃት ጸዊዑ ኣስሊ ብዚ ምርጫ ብጌርካ ሽግር ወላ ሓንቲ ጥቕሚ ክተምጻልና ኣይረኣኹን፣ ስለዚ ግድን ክትቅተል ኣለዋ ይብሎ። ወሲኹ እውን ብስድርኡ እንድሕር ከም ዘይብል ስለ ዝፈለጠ ኣስሊ ብቲ ስድራ ብምህላዋ ከቢድ ሽግር ከም ዘጓንፎም ገይሩ ይርድኦ። ፍርሃት ድማ ሰበይቱ ንኸድሕን ብኡ ንብኡ ሒዝዋ ናብ ኤርፖርት ይኸይድ እሞ ኣብ ክንዲ እቲ ሓቂ ዝነግራ ግን ካብ ሕጂ እንዳሓር ናብ ድሌትካ ሃገር ኬድኪ ብናጽነት ክትነብሪ ትኽእሊ ኢኺ፣ ጥራይ ካብዛ ሃገር ውፅእ ብምባል ንሳ ምስኡ ክትኮን ከም ዘይደሊ ይነግራ እሞ እታ ኣብዚ ሰዓት እዚ ንፍርሃት ካብ ልባ ክተፍቅሮ ጀሚራ ዘላ ኣስሊ ግን እዚ ዘረባ ኣሚናቶ ናብ ኤርፖርት ክትኣቱ ትጅምር። ፍርሃት እውን ኣስሊ ክትከይድ ድሌቱ ስለ ዘይነበረ ንሳ ከይመጸት ኩላ ካልኣይ ግዜ ሓሳቡ ከይቀየረ ከሎ ቀልጢፉ ካብቲ ቦታ ይኸይድ። ንሱ ዘይፈለጠ ግን ኣስሊ ካብ ኤርፖርት ተመሊሳ ናብ እንዳ መሓዛ እንዳ ኢብሩ ገዛ ትኸይድ። ንኢብሩ ኸ ንዕኡ ክብል ክንደይ ዋጋ ከፊለ ንሱ ግን ኣየፍቅረንን ነይሩ ብምባል ፍርሃት ኣብ ልዕሊኣ ወላ ሓንቲ ስምዒት ከም ዘይብሉ ትነግራ። ሳቡር ድማ ንመርማሪ ሳም ጸዊዓ ሓፍቱ ኣስሊ ብፍርሃት ልባ ከም ዝተሰብረት ትነግሮ እሞ ብድሕሪ እዚ መርማሪ ሳም ናብ ፍርሃት ከይዱ ኣብ መጀመርታ ሓዳርኩም ብሓይሊ መሲልኒ ስለ ዝነበረ ፈጺመ ክቕበሎ ኣይከኣልኩን፣ ከምቲ ዝረኣኻዮ እውን ጠጠው ንኸብሎ ብዓቕሚ ፈቲነ እየ። እንተኾነ ግን እዚ ዝሓለፍኩሞ ኩነታት ክርኢ ከለኹ ሓፍተይ ካብ ልባ እያ ተፍቅረካ፣ ንስኻ እውን ከም ተፍቅራ እየ ዝኣምን ብምባል ኣስሊ ከም ተፍቅሮ ይነግሮ እሞ ቅድሚ ምኻዱ ግን ወላ ደኣ ሓፍተይ ተፍቅረካ እምበር ገበነኛ ኢኻ፣ ወላ ደኣ ግዜ ይንዋሕ ሓደ መዓልቲ ናብ ሕጊ ከቕርበካ ምዃነይ ግን ፍለጥ ኢሉ ኣብ ቤት ማእሰርቲ ከብልዮ ምዃኑ ይነግሮ እሞ እንተ ንፍርሃት ግን እዚ ዜና ብጣዕሚ ዘሐጉስ እዩ ነይሩ። እቲ ምንታይሲ ወላ ተተኣሰረ ኣስሊ ናብቲ ቤት ማእሰርቲ ስለ ትበጽሖ ንዕኡ እኹል ትሩፍ እዩ ነይሩ። ኣየ ፍቕሪ ዕውር። ብድሕሪ እዚ እውን ፍርሃት ነብሱ ምግባር ስለ ዝኣበዮ ንኣስሊ ክረኽባ ናብ ናይ ኢብሩ ገዛ ይኸይድ። ኣስሊ ድማ ፍርሃት ንዓይ ኢሉ ከም ዝመጸ ምስ ረኣየት ወላ እኮ ተሓጒሳ እንተነበረት ንኽተምስል ግን ገንጨርጨር እንዳበለት እንታይ ደሊኻ ኢላ ብቐርና ትቕበሎ። ንሱ እውን ካብኣ ዝገደደ ኣብዛ ሰዓት እዚኣ ሓቀኛ ስምዒቱ ክንዲ ዝገልጸላ መሓዛኺ ክትእመን ስለ ዘይትኽእል ናብ ገዛ ተተመለስካ ይሸክ ይብላ። እዚ ድማ ንኣስሊ መመሊሱ እናቒፅዋ ኣይምልከተካን እዩ ብምባል ናብ ድሌታ ንኽትከይድ ናጽነት ከም ዝሃባ ተዘኻኽሮ። ፍርሃት ድማ ነቲ ዘረባ ኣሚንዎ ብኡ ንብኡ ካብቲ ቦታ ይኸይድ። እቲ ሓቂ ግን ኣስሊ ፍርሃት ኣብ ጎና ኮይኑ ምስኣ ንኽነብር እያ ትደሊ። ወዮ ዘራርባ ናይ ጓል ዘይርድኦ ፍርሃት ግን ብኡ ንብኡ ካብቲ ገዛ ክኸይድ ከሎ ንሪኦ። እዞም ክልተ ፍቑራት ሰኣን ብግልጽነት ምዝርራቦም ክልቲኦም በብወገኖም ብናፍቖት ክሳቐዩ ከለዉ ንሪኦም። ድሕሪ ቁሩብ መዓልታት ድማ ኣስሊ ናብ ስራሕ ተመሊሳ ብናይ ኢብሮ መሓዛኣ መኪና ንስራሕ ክትከይድ እንዳተበገሰት ኮላ ኣብታ መኪና ሓደ መንእሰይ ሽጉጥ ሒዙ ጸኒሑ ንኣስሊ እንዳፈራርሐ ይጮኸያ። ግዲ ነብሱ ነጊርዎ። ፍርሃት ድማ ደሃይ ሰበይቱ ክገብር ሽዑ ንሽዑ ናብቲ ቦታ ይመጽእ እሞ ኢብሩ ተቐላጢፋ ኣስሊ ብሽግር ከም ዘላን ደድሕሪ እታ ቀያሕ መኪና እንዳኸደ ክከታተላን ትነግሮ። ፍርሃት ድማ ብኡ ንብኡ ደድሕሪ በዓል ኣስሊ ክኸይድ ይጅምር እሞ ኣብ መንጎ ግን ሓንቲ ዓባይ ናይ ጽዕነት መኪና መጽያ መንገዲ ተዓግቶ። እቲ ንኣስሊ ማሪኸዋ ዘሎ መንእሰይ ከኣ ነዚ ዕድል ተጠቂሙ ንኣስሊ ናብ ሓደ ጫካ ከም ትኣቱ ይገብራ። ኣብ መወዳእትኡ ድማ ኣብ ማእኸል በረኻ እዚ መንእሰይ ንኣስሊ ብግንባራ ሽጉጥ ደጊኑ "ሕነ ናይ ኣቦይ ዝፈደየላ ሰዓት ሕጂ እያ" ብምባል ሕነ ናይ ኣቦኡ ንኣስሊ ክቐትላ ምዃኑ እንዳፈከረ ርኢና። ካልኣይ ምዕራፍ ናይ ፊልምና ኣብዚ ይውድእ። እምበኣር ክስ ተኸታተልቲ ዊናይ ትግርኛ ፊልም ስያ ከመይ ተኺኩማ? ነዛ ፊልም እንተፈቲኹማ ላይክ፣ ሼር ከምኡውን ሳብስክራይብ ምግባር ኣይትረስዑ እናበልኩኹም ጽባሕ ብሳልሳይ ክፋል ክንራኸብ ኢና። ክሳብ ሽዑ ሰሰና እዩ።